መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ሮመዳን ሺፋ፣ ወይ ከዓ ከምዚ ንሕና ኢልና ንፅውዖ ወዲ ሺፋ። ሮማ ዓርከይ፣ ትሰምዓኒ ኣለኻ? ደሓን ኣለኹ ድየ ምሳኻ? መርሓባ ዮኒ ሓወይ። ኤኮላ፣ ኤኮላ። ጥዑም ደሃይ። ብመጀመርያ እሞ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን እዚ ዕድል እዚ ዝሃብካኒ ከመስግነካ ፈቱ። ካልኣይ መብሩክ ናይ ሓዳሽ ደርፊ፣ ብጣዕሚ ተሓጒስና፣ ነዊሕ ተጸበናያ መጽያትና ኣላ። ሰሚዕካያ ከማን ዝሓለፈ ሰንበት ብዙሓት ይፈዞኻ መሪጾማ ጋቢዝናዮም ነርና። ሎሚ ኸኣ ነታ ደርፊ ጥራሕ ዘይኮነስ ድምፅኻ ከማን ምስኡ ዘይጋብዞም ከይለ እየ ደዊለልካ ሮማ ዓርከይ። ኣላህ ይባርክ ፊክ ዮና ሓቢቢ፣ ኣነ እውን ኣዝየ ዘመስግነካ። ቴንክ ዩ። እዎ፣ ግን ሓንቲ ከኣ ኣላ ቁሩብ ዘይበርሀትለይ ሮማ ዓርከይ። እንታይ ኮነ? ስማዕ እስኪ። ክንደይ ግዜ ወሲድልካ ነዛ ደርፊ እዚኣ ክትጋብዘና ደኣ? ነዊሕ ዶ ሓቀይ? ዋ፣ ገዲፍካያ ከይትኸውን እቲ ምድራፍ ኮይና ፈሪሕና ነርና። ኦፍ ኮርስ ዮና ሓወይ፣ ነዊሕ እዩ ወሲዱ። ከም ትፈልጦ ኩሉ ግዜ ከምቲ ዘዕልለካ እዩ። ስነ ጥበባዊ ንክኸውን ካብቲ ዝብህጎ ነገርሲ ናቱ መጽናዕቲ እየ ዘካይድ ነይረ። ብዙሕ ትርጉም ስነ ጥበባዊ መጽናዕቲ፣ ኦኬ። ተላቢሰዮ ክመጽእ ስለ ዝደሊ እየ ኩሉ ግዜ ዝድንጊ ማለት እዩ። ስነ ጥበባዊ እየ ክትብልሲ ክብድ ዝበለ እንድዩ። እስከ እኾኖ ዶ ንምባል እዩ ዘደንጉየኒ ኩሉ ግዜ። ቅድሚ ናብታ ሓዳሽ ደርፊ ውፂኻያ ዘለኻ ኣስመራ ትብል ምኻድና፣ ምናልባት ሕጂ ቁሩብ ንድሕሪት ክመልሰካ ሮማ ዓርከይ። ኣብዚ ፖርቶፎልዮ ናይ ራድዮ ኤረና ሮሚ ወይ ከዓ ሮመዳን ሺፋ ኢልካ እንድሕር ሂብካ ማልያ ዘይብሉ ደርፍታት እያ ተምፅእ። ኣብ ብራኬት ግን እንታይ ዝብል ኣለዎ መስለካ? ፕሮሞ፣ ፕሮሞ፣ ፕሮሞ ዝብል ኣለዎ ኩሉ። ሕጂ ዘይተሓትመ ኦፊሻል ዘይወፀ እዩ፣ ተረዲኻኒ? ስለምንታይ ኢኻ ክሳብ ሕጂ እዚ ኩሉ ደርፍታት ጌርካ ከለኻ ዘይዝርግሖ? ከምቲ ዝብለካ እዩ ዮና ሓወይ፣ ኩሉ ግዜ ደርፊ ኢልና ክነልዕል ከለና ወይ ኣርእስቲ ብዛዕባ ግጥሚ ወይ ዜማ ኢለ ክዛረብ ከለኹ በቃ ከይመስለና ኣነ ይብል ኩሉ ግዜ። እቲ ዝፈራሕ ኢኻ። እቲ ዝፈርሐሉ ምኽንያት ኩሉ ግዜ ከምቲ ኩሉ ግዜ ዘዕልለካ እዩ። ቅድሚ ስነ ጥበባዊ እየ ምባልሲ ስነ ጥበብ ከጽንዖ ኣለኒ፣ ክላበሶ ኣለኒ። ንዕኡ ተላቢሰ ኸኣ ነቲ ማሕበራዊ ማንም ሰብ ዝነብሮ ንዕኡ ጽኒዐስ ልክዑ ኣለኹ ዶ ብምባል ኣብ ብዙሕ ትሬኒናት ስለ ዘለኹ እየ እምበር ጠፊኤ ኣይኮንኩን። ኣይ ኖው ብዙሕ ከም ዘሎ። ካብ ብዙሕ ግን ጥዕም ጥዕም እናበልና። ሕጂ ምናልባት ነዞም ኩሎም ሽኮሪናታት ዝያዳ በታ ምቅርቲ ደርፍኻ ብዙሕ ግዜ ብዚ ድምፂ ራድዮ ኤረና ንፃወታ እንድዮም ዝፈልጡኻ። ንሳ ኸኣ መሊእኺ ጽደቒ ትብል ጥዕምቲ ደርፊ ዘውፃኻያ ቅድሚ ሕጂ እያ። ንሳ ክጋብዞም እዮም እሞ ረመዳን ሓወይ ኣይተርሕቕ ኢኻ፣ ኦኬ? ጠዋለ ዮና ሓወይ፣ መሊእኪ ጽደቒ፣ መሊእና ንጽደቕ ኩላትና። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ረመዳን ሺፋ ወይ ከዓ ወዲ ሺፋ ወይ ከዓ ሮሚ፣ ከምዚ መገዲ ሸኾርተት ኢልና ንፅዋዕ። እዛ ክሰምዋ ዝጸናሕኩም ደርፊ መሊእኺ ጽደቒ ትብል ቅድሚ ሕጂ ዘውፅኣ ነዊሕ ዝገበረት ትፈልጥዋ ኢኹም። እሱ እዩ እዚ ትሰምዕዎ ዘለኹም ምሳና ዘሎ። ሕጂ ከዓ ሓዳሽ ደርፊ ሒዝልና መፂኡ ኣሎ፣ ኣስመራ ትብል። ረመዳን ሓወይ፣ እዛ ደርፊ እዚኣ ደጋጊመ ሰሚዐያ። ዝገርመካ ግሩፕ ኮይኖም ከማን ካብ ዓዲ እንግሊዝ ከይትርስዕ እዚኣ ደርፊ ጋብዘና ኢሎም ጠሊቦም ኣለዉ። ከምዚ ጋንታ እዮም። ቴንክ ዩ። እዛ ደርፊ እዚኣ ሓደ ሓደ ቃላት ኣብኡ ዝሰማዕኩ እንታይ ይብል ኣሎ? መሰረት ክርባዕተ፣ ኣርባዕተ፣ ኣርባዕተ ዝብል ቃላት መጻ እየን። ኣይተረዳእትኒ እዚኣ። እወ ዮና ሓወይ፣ ኣዝየ ዝፈትዋ ማይ ቤት እያ እሳ። መሰረት ከርባዕተ ሓቋፊት ትሽዓተ፣ ቅዳሰን ኣዛናን መኣድን ኣብ ሓደ፣ መዝሙርኪ ምፍቓር ቅኒት ውዳሰኺ፣ ዘይምኖ ፍቕሪ ኣስመራይ እንዲኺ። እዚኣ ኣርባዕተስ ኩሉ እዩ። ብ4 ቁፅሪ ኢልና ንፅውዕ ተለና ሲ፣ ኣብነት ክትንትነልካ ዲኻ ደሊኻ ሕጂ? እወ። ክድሕድሓለይ እወ። ብዓባያ እታ ምጭውቲ ሃገርና ኤርትራ ክትብል ከለኻ ኣርባዕተ እያ። እወ። ብዓባይ ኣስመራ ኸዓ፣ ኣስመራ ብኣርባዕተ ዝተደኮነት እያ። ከምቲ ኩሉ ዝፈልጦ፣ መስረታ ብኣርባዕተ ደቂ ኣንስትዮ ምዃነን፣ ብሎኮኣ እንድሕር ተዛሪብና ኣርባዕተ እዩ። ፊደል ኣስመራ ተምፂና እውን ኣርባዕተ እዩ። ተን ምጭዋት ናይ እምነት፣ ናይ ሓድነት፣ ናይ ፍቕሪ ቦታታት እውን ኮቶሊክ፣ ኬንሻ፣ ተዋህዶ፣ እስልምና ኣርባዕተ። ነዚ ኩሉ ሓፈሻዊ ሲ መሰረቱስ ኣርባዕተ እዩ። ኣብ ኣስመራ ከዓ እንድሕር ኢለ ክዛረብ ኮይነ ሲ ንኩሉ ዝውክል እዩ። ሓቆፍ ከዓ ትሽዓተ። ትሽዓቲኡ ብሄራት ከዓ ተሓቋቂፉ ብሰላም ብፍቕሪ ዝነብረሉ እዩ። ቅዳሰን ኣዛናን ከዓ ብሓደ። ኣስመራ ዝዓበየ ማንም ሰብ ክትፈልጦ ኢኻ። እወ። ኣላሁ ኣክባር በዚ ክትሰምዕ ከለኻ፣ ኣብዚ እውን ቅዳሰ ትሰምዕ። ብከምዚ ኢና ዓቢና። ሶ በስመራ ኢልካ ክትዛረብ ተኮይንካስ ብሓፈሽኡ ሲ ኣብ ኣርባዕተ ከምኡ ጌርካ ውሰዶ። ኦኬ። በሪሃትለይ ኣላ ሮማ ዓርኪ። ቴንክ ዩ ንዓርከይ፣ ንዓኻ ዳ እንታይ ዘይበርሀካ? ኖ፣ ናይ ብሓቂ። ሕራይ። ሮማ ዓርከይ፣ እዛ ደርፊ እዚኣ ደጋጊመ ርእያ፣ ናይ ብሓቂ ክትሓተኒ ኢኻ፣ ከመይ ረኺብካያ ገለ ኢልካ ኢለ ስለ ዝገመትኩ፣ ምናልባት ግዜ ረኺብና ንድውል ኣቢለ ብራድዮ ስለ ዘሕልፈካ ዘለኹ፣ ደሓን ከነዕልል ኢና ደሓር። ግን ኣብቲ ጽሑፍ እንታይ ኣንቢበ ነይረ? ኣታዊ ብምሉኡ ናይዛ ቪድዮ ወይ ናይዛ ደርፊ ሓዳሽ ኣውፂኻ ዘለኻ ሲ ንሓገዝ ኢኻ ተበርክቶ ዘለኻ፣ ከምኡ ድዩ ተረዲእኒ? እወ፣ ንሓወይ፣ ብርግጽ። ኦኬ። እቲ ኣቐድም ኣቢለ ዝነገርኩኻ ሓደ ስነ ጥበባዊ እወ። እየ ክብል ሲ፣ እቲ ስነ ጥበብ ክላበሶ እኽእል ዶ? ኣብ ትምህርቲ እየ ዘለኹ፣ ከምቲ ትፈልጦ ኩሉ ግዜ። ባህሪ ስነ ጥበባዊ ከዓ ኣርኣያ ክትከውን ኣለካ ኩሉ ግዜ። እዛ ደርፊ እዚኣ ከዓ በዚ ኣጋጣሚ ንኩሉ ሰማዒና እውን ክሕብሮ ዝደሊ ማለት እዩ። ሙሉእ ኣታዊ ናይዛ ደርፊ እወ። ንኣብ ጸገም ትርከብ ኣዴና ወይዘሮ ታቦት ወፍየያ። እቲ ጸገም ኣብ ኩላትና ዘሎ እዩ ማለት እዩ። እዚ ከዓ ሓደ መርኣያ ካብቲ ናይ ስነ ጥበብ ስለ ዝኾነ እወ። ሙሉእ ብሙሉእ ኣታዊያ ነዘን ኣዴና የዋፍየያ። ዋው፣ ስፒችለስ፣ ረመዳን ሓወይ። ምክንያቱ ሲ ሓንቲ ደርፊ ንክትሰርሓ ሙዚቀኛታት ክፃወቱልካ እሞ ከዓ ከምዚ ጌርካ ዘለካ ቪድዮ ተቐሪፁ ክወፅእ ብዙሕ ገንዘብ እያ ትሓትት። ስለዚ እንታይ ይበሃል ኮይኑ ካብ ኣምላኽ ረኸቦ ሮማ ዓርከይ። ብጣዕሚ Thank you። ዝምስገን ስራሕ እዩ። Thank you ንሓወይ። እዚ ደኣ እሞ እንታይ thank you ኣድልይዎ? ያ፣ ምስጋና ዘድልዮ ኣይኮነን። ንሱ እዩ ከምቲ ቅድም ኢለ ዝበልኩኻ እዩ። ወዮ ግዜ ርኪብና ኮይኑ እዩ ደኣ እምበር ዮና ሓወይ፣ ስነ ጥበባዊ ኩሉ ግዜ ወሃቢ ተቐባሊ ኣይኮነን። ኣብነት እንድሕር ኣምፂናስ ኣቦታትና ኣያታትና መንግስተ ሰማይ ዋርሶም በዓል የማነ ባርያ ኢልካ እንድሕር ክትፅውዕ ኮንካ ዝተፈላለዩ ማለት ኩሎም ወሃብቲ እዮም ሓሊፎም። እሱ ኻ እቲ ፍቕሪ ስነ ጥበብ፣ ቃንዛ ናይ ሓውኻ፣ ናይ ጎረቤትካ፣ ናይ ኣቦኻ፣ ናይ ኣዴኻ፣ ናይ ከባቢኻ ዘይተረዳእ ተኾንካሲ እንታይ ኢለ እሞ ትትርጉም? ኣነ ስነ ጥበባዊ እየ ክትብል ይብሉ ነይሮም ማለት እዩ። ሶ እወ፣ እወ። ኣነ ከዓ በዛ ዓቕመይ ንእሽተይ ከምዚ ክገብር ምፍታነይ ሲ ሓድሽ ነገር ኣይኮነን። I hope ካብኡ ዝዓበየ ክገብር። በሉ፣ ነዛ ቪድዮ ኣብ ኩሉ ተዘርጊሓትልኩም ኣላ። ኣብ መገዲ ፌስቡክ ኣቲኹም ክትረኽቧ ትኽእሉ ኢኹም። ኣብ ዩቲዩብ ከዓ ረመዳን ሽፋ ወይ ከዓ ወዲ ሽፋ ኢልኩም ኣቲኹም ወይ ከዓ ኤሪትሪያን ኒው ሚውዚክ ገለ ናይ 2021 ዝወፀ ደርፍታት ሓደሽቲ ኣብኡ ኣለኩም። ኣቲኹም ሼር በልዋ፣ ኮሜንት ግበሩ፣ ሳብስክራይብ ግበሩ ኣብቲ ቻነል። ንዕኡ ጥራሕ ዘይኮነ ተሓገሲ ከም ዝብለኩም ዘሎ ዘወፈያ ደርፊ ስለ ዝኾነት ንዝተፀገሙ ንዝተወፅዑ ትሕግዝ እያ እሞ ድሕሪ ሕራይ ትበሉ ኢኹም። እዚኣ ክላበወኩም ፈቱ። ረመዳን ሓወይ፣ እስከ ቁሩብ ናብዛ ደርፊ ክምለስ ሕጂ። በየን ደኣ ባንድ ረኺብካ ወደይ? ከመይ ኣሰሊጣትካ እዚኣ? እስከ ቁሩብ ኣሰራርሓ። ያ ዮና ሓወይ፣ ከም ትፈልጦ ኩሉ ግዜ ኣነ ከምቲ ኩሉ ግዜ ዘዕለካ ማለት እዩ። ካብቲ ስነ ጥበብ ርሒቀ ኣለኹ ማለት ኣይኮነን። ኦፍ ኮርስ ምዚ ናይ ስደት ናብራ ገልጠምጠም ርሕቕ ዝበልኩ ኮይነ ኸውን ደኣ እምበር ካብ ምስራሕ ዓዲ ውዒለ ኣይፈልጥን እየ። ግን ኣብቲ ዕግበት ኣብኡ እዩ ቁሩብ ክስታይ ዘደንጉየኒ ንዓይ። ብዙሕ ደርፍታት ብዙሕ ስራሓት ከም ዘሎ ስሕቶ ይብልን እየ፣ ንስኻ ስለ ትፈልጦ ማለት እዩ። ናይዚኣ ግን ፍልይ ዘብላ ማለት እዩ ኣዝያ ብታሕጓስ ደስ ኢላትኒ ገብራ ዝኸኣልኩ ቀዳማይ ነገር ኣብዚ ሕጂ እዋን እዚ ኣብቲ ናይ ዘመናዊ ኣዝዩ ዝብህጎ ናይ ምብርባር ዘለዎ እዋን ኣብ ብምዃኑ መጠን ግዜኣ ኣኺላ ወፂኣ ኣላ። እተን ካልኦት እውን ጸሎት ክንገብረለን ኢና ደድሕሪአን ክስዕባ። እወ፣ ንጽበየካ ኢና። ሰሓቢቶም ክትከውን እያ። ኣይ ሆፕ ክንዲዚ ዓመታት ከይተጸበየና። ሕጂ ካብ ሳዕሳዕካ ተቋጻጸዩ ተጀሚራ ኣላ። ንቕድሚት እያ ሕጂ። ጠጠው መጠው የለን። ያ ሕጅስ ኣጆኻ፣ ሕጅስ ኣጆኻ። ጠጠው ዘሎ ይመስለንን እዩ። ተጀሚሩ ኣሎ ጽቡቕ ምጅማር። መባልዕትና እያ ትመስል ዘላ እዛ ዓመት ትመጽእ ዘላ ሮማ ዓርከይ እንድሕር ከም ጀሚራ ደኣ። ኣይ ሆፕ ዮና ሓወይ ንኹላትና። ንዓስከ ንገረኒ፣ ከመይ ገምጋም ሃበኒ ናይዚ 2021 ምዚ ኩሉ ናይ ኮሮና ናይ ገለመለን ከመይ ሓሊፍካዮ? ንዝመጽእ ዘሎ ዓመት ከ እንታይ ኢኻ ትጽበ? እንታይ ኢኻ ትምነ? ኣነ ኸ ዮና ሓወይ እዚ ኮሮና እዚ ምናልባት ጉድኣቱ ከምቲ ኩሉ ዝረኣናዮ ብዙሕ ከሲርና ክንብል ንኽእል ኢና። ብውልቀይ ክዛረብ እንተኮይነ ኣነ ከም ወዲ ሽፋ ወይ ሮሚ ግን ዓብዪ ቤት ትምህርቲ ተምሃርኩሉ ዓመታት እዩ። እቲ ምንታይ ነብስና ዘፈትሸና ግዜ እዩ ነይሩ። ዓለም ትርፊ ከም ዘይብላ፣ ፍቕሪ፣ ስኒት፣ ሓልየት፣ እቲ ኩሉ ግዜ ኣነ ዝዛረቦ እሱ ምዃኑ መፍትሒ ኣምሂራትና። ንዓይ ንውልቀይ ኣነ ክዛረብ እንተኮይነ ምስዚ ኩሉ ገልጠምጠማ ማለት እዩ ብዙሕ ፈተነታታ ግን ዓባይ ዩኒቨርሲቲ ክልተ ዲግሪ ብሓንሳእ ዝወሰድኩላ ገይረ እየ ተቐቢለያ ዘለኹ። ልዕሊ ዝኾነ ማለት እዩ ብዙሕ ነገር ከሲርና ምዃንና ርግጽ ኣምን እየ። ግን ብዙሕ ነገር ከዓ ገንፂላ ንድሕሪት መሊሳ ነብስና ተፈትሽ ዓመት እያ ነይራ። ሕጂ ኣነ ካብቲ ሓደ ፅቡቅ ገይረ ነብሰይ ክፍትሽ ዝገበረትና ዓመት ኢለ እየ ክሓልፋ ዝኽእል። ሕጂ ንዝመፅእ ዘሎ ዓመት ከ እንታይ እዩ ናትካ ትምኒት? እንታይ ትምነ? ትምኒተይ ራህዋ፣ ፍቕሪ፣ ሰላም፣ ምትሕግጋዝ፣ ምትሕቁቓፍ፣ እዚታት እዩ ናተይ ሕልሚ። ኣብቲ ርኢናዮ ዘለና ኩሉ ሽግር መከራ ተቐንጢጡ ራህዋ ብርሃን በሪሁ ኣብ ፍቕሪ ኣብ ሰላም ኩላትና ንሕጎሰሉ ብርሃን ዝመፅእ ዘሎ ቅድሚ ኮይኑ ይስማዓኒ። ትምኒተይ ከዓ ንማንም ሰብ ማለት እዩ ኣብ መላእ ዓለም ዝርከብ ስፔሻሊ ፈተውተይ ብምሉኣቶም ኣዝየ ዘፍቅሮም ህዝበይ ራህዋ ቅሳነት ተሓቋቒፍና ንስሕቀሉ ዘመን ክትኮነለይ ከዓ ምነ። ኩልና ሮማ ዓርከይ። ንዓኻ እውን ዮና ሓወይ በዚ ኣጋጣሚ ረሲዐዮ ከይሓልፍ ግደ ነይረኒ እዩ። እዞም ክልተ ሽኮሪናታት ደቅኻ ዝሃብኩኻ ኮርስ ብግቡእ ስለ ዝወሰድካዮ። ሕራይ። ከመይ ጌርካ ቆልዓ ከም ዝጥበጥ ገለ ኩሉ። ስማዕኒ። ንዓይ ምምሳልካ እውን ሕጉስ እየ። Thank you, thank you. ሰላምን ራህዋ ቅሳነትን ከዓ ምነየልካ ንዓኻ ዮና ሓወይ። በዚ ኩሉ እዋን ኮሮና ንስኻ ግጥምን ዜማን ክተውፅእ ከለኻ ኣነ ከዓ ሰብ ሰሪሐ ሓሊፈ። ኦኬ ኣሎ። ስለዚ ኩልና ደሓን ሕማቕ ኣይነበረን ንኩልና ማለት እየ። ኤኒሃው ሓላል ኣብዚ ትሰምዖ ዘለኹም ሓደ ካብቶም ንፈትዎም ሽኮሪና ሓውና ሮመዳን ሽፋ ወዲ ሽፋ እዩ ካብ ኦስሎ ኖርወይ። ሮማ ዓርከይ እቲ ካልእ ዕላላት ኣብ ፕራይቨት ክንገብሮ ኢና። ንሕጂ ግን ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ዝሃብካና ዕድል እናመስገንኩ፣ እዛ ሓዳሽ ደርፊ ውፂኻያ ዘለኻ ኣስመራ ትብል ሕጂ ንኩሎም ብመገዲ ድምፂ ራድዮ ኤረና ዝከታተሉና ዘለዉ ክጋብዞም እየ። ቴንክ ዩ ሮማ ዓርከይ፣ ንዓኻ እውን ርሑስ ክሪስማስ፣ ርሑስ ሓድሽ ዓመት፣ ርሑስ ኩሉ። የሕቢሩ ዮና ሓወይ፣ ንዓኻ እውን ምስ ሙሉእ ስድራ ቤትካ ርሑስ ሓድሽ ዓመት፣ ሰናይ ፍቕሪ ዝዓሰሎ ራህዋ ዝዓሰሎ ክኾነልካ ምነ። ኣዝየ ዘመስግነካ። ቴንክ ዩ ዝዓርከይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።